ሲልቫና ኣብ ቃለ መጠይቕ ወዲ ኣስመራ ጥራይ እየ ዝምርዖ ኢላ። እቲ ምኽንያት ሲልቫና ሓፍትና ከም ትብሎ ወዲ ኣስመራ ኣሕሊፉ ኣይህብን እዩ። ስለዚ ወዲ ኣስመራ እያ ትመርጽ። ካልእ ከ ኣሕሊፉ ዘይህብ የለን ማለት ድዩ ንዝብል ሕቶ መልሳ የለን። ጋዜጠኛ ይሓታ፣ ወዲ ኣስመራ ዘይኮነ ኣሕሊፉ ዘይህብ ሰብ ተመጺኡኪ ክትምርዓውዮ ኢኺ ማለት ድዩ? ሲልቫና የለን ብምባል ብሰሓቕ መለሰትሉ። ፌስቡክ ሓዊ ገይራቶ። ሲልቫና ተዋሳኢትን ደራፊትን ብዕድመ ንእሽተይ ኣብ ስነ ጥበብ ትነጥፍ ዘላ መንእሰይ እያ። በዚ ዘረባ ዘይተሓጎሱ ብዙሓት እዮም። ሓቂ ክንዛረብ ተኾይና ዝበዝሑ ክንደየናይ ደቂ ኣስሚር ከይኮኑ። ገሊኦም እሞ ዝሕዝዎን ዝጭብጥዎን ኣይፈልጡን እዮም። በቃ ዓቢዶም። ንኣብነት እዚ ትርእይዎ ኣብ ስእሊ ዘሎ ሓውና ይከኣሎ ኣብ ፌስቡክን ዩትዩብን ዝተፈላለዩ ጽሑፋት ዘቕርብ ብምሒር ሕርቃን ኣእምሮኡ ዳርጋ ስሒቱ ኢኻ ትብሎ። ካብቲ ኣብ ዩትዩብ ነዊሕ ዘረባ ዝተዛረቦ ዝሓዝናዮ ነጥቢ ተሎ ኣዝማሪኖ ዝበሃል ሰይጣን ኣሎ። ከም ዝብሎ እዚ ሰይጣን ንህይወቱን ንህይወት ዓድናን ዘሳቒ ዘሎ ጋኔን እዩ። ብተወሳኺ ኣዝማሪኖ ክጠፍእ ዘለዎ ፋሽሽትነትን ዓሌትነትን እዩ። ንሱ ንደቂ ሃገረሰብ ኣኪቡ ማፍያ ፈጢሩ ንኹላ ወዲ ሹቕ ከጥፍኣ ይብል ኣሎ። መጸና ዋላ ሓደ ሰብ የለን። እዞም ኣስመራ ኣስመራ ዝብሉ ዘለዉ ከኣኒ ደቂ ኢሳያስ ኣፈወርቂ፣ ደቂ ጥልያን፣ ሓጸብቲ መዓኮር ጥልያን፣ ንዓና ሰላም ከሊኦም፣ ንጎረቤትና ንትግራይ ሰላም ከሊኦም ዘለዉ ከኣኒ ማፍያ ሰራዊት ክንገብር ኢና፣ በብሓደ ክንቅንጥቦም ኢና። ኣስመራ ዝበሃል የለን፣ ሰብ ሰብ ሓደ እዩ። ይኣኽለና ደሳቐኹምና ብኣገልግሎት፣ ይኣኽለና መዋእልና ዝጓነኹምና ዋላ ኣብ ስደት። ወዲ ኣስመራ ድዩ ፋራ እዩ? ወዲ ሃገረሰብ ድዩ ወዲ በይ እዩ? እንታይ እዩ? ኣዝማሪኖ ድዩ ከመይ እዩ? ኣበይ ገዛውቱ? ኣበይ ገዛውቱ? ደቂ ማይ ተመራይ በቲ እከባ፣ ደቂ ገዛ ማንዳ በቲ እከባ። ደቂ ጉሕጫዓ ክእከቡ ከለዉ ደኣ እንታ ኣዴኹም መዓኮርኩም ሓቢጡ። ደቂ ሰንዓፈ ክእከቡ ከለዉ ደኣ እንታ ኣዴኹም መዓኮርኩም ሓቢጡ። ደቂ ቆሓይን ክእከቡ ከለዉ ደኣ እንታ እነኹም ደኣ ሓቢጥኩም ኣውራጃዊ ኣውራጃዊ ትብሉ። እንታይ ደኣ እስኹም ከ እንታይ ዲኹም? ደቂ ገዛ ማንዳ ትእከቡ የለኹም ዲኹም? ደቂ ባሻውል ትእከቡ የለኹም እንዲኹም? እዚ እዩ ዘሎ። ስለዚ ክቡራት ኣሕዋት ብሓጺሩ ኣነ ብኽልቲኡ ገሊጸልኩም ኣለኹ። ኣስመራ ዝበሃል ሰይጣን ኣሎ፣ ትዕቢተኛ፣ መን ከማይ በሃላይ፣ ንኻልኦት ክብሪ ዘይህብ፣ መዋእሉ ነቦታትና ነዛ ኩላ ተጋዳላይ ግንባራት ክንደይ ዝሰባበረት፣ ደቂ ሃገረሰብ፣ ደቂ ዓዃይ፣ ደቂ ሓረስታይ፣ ደቂ ኣባት ነዚኦም ኣጥፊኦም እቶም ደቂ ኣስመራ ዝበሃሉ እዮም ኣብ ላዕሊ ዘለዉ። ከምዚኣ ኢሎም። ሕጂ ኸኣ እቶም ደቆም ንዓና ከምኡ ከይገብሩና፣ ከምቲ ኣቦታታ ግዳያት ዝገበሩና፣ በዓል እዚኣ ሲልቫና ጸጋይ፣ ሲልቫና ገለ፣ እንታይ እያ ሽማ፣ እንድዕላ ሓደ ሓደ ደርፍታት ርእየላ ኣለኹ። ኩልኻትኩም ደቂ ሃገረሰብ ይቕሬታ ስጋብ ዘይሓተተት፣ ኣብቲ ናታ ከይድኩም ዲስላይክ ግበሩላ፣ ዲስላይክ። ገለ ገለ ተደናገጽቲ እውን ኣይሰኣነትን። ዘይ ደቂ ኣስመራ ማለትና ኢና። ወዲ ኣስመራ ደኣ ኣውሒድክልና እዩ ዝብል ዘሎ። ናይ ጋዜጠኛ ጌጋ እዩ፣ ከምኡ ዓይነት ሕቶ ክሓታ ኣይነበሮን ዝብሉ ኣለዉ። ካልኦት እውን ግደፍዋ፣ ንእሽተይ እያ፣ ክተባባዕ ዘለዋ ውልዶ ስነ ጥበባዊት እያ፣ ገለመለ ይብሉ። ንመተባብዒ ንክሊፕ ዝኾና ጫማ፣ ክዳን፣ ከምኡውን ሜክኣፕ ክንሰደልኪ ዝበልኣ እውን ኣለዋ። እንታይ እሞ ክንብል፣ እንትርፎ ቁሊሕ ኣይትበል ናብ ሲልቫና፣ ተዘይኮንካ ወዲ ኣስመራ። ድሕሪ እዚ ኩሉ ተቃውሞ ህዝቢ፣ ሲልቫና ኣብ መወዳእታ ጌጋኣ ተማሂራ ዶ ትኸውን?